ኣስተምህሮና ወይ ድማ ስብከትና ካብ ካልኣይ ዜና መዋእል ምዕራፍ 20 ፍቕዲ 22 እዩ ክኸውን። ጎይታ ይባረኽ። እሺ፣ መጽሓፍ ቅዱስኩም ዶ ሓዝኩም? ኣርእስቲ ትምህርትና ድማ ፕሬዝ ኤንድ ወርሺፕ ትብል እዩ። ኣሜን። ፕሬዝ ኤንድ ወርሺፕ። ጎይታ ይባረኽ። መጽሓፍ ቅዱስ ዝሓዝኩም ሓጺር ግዜ እየ ክዛረብ። ምናልባት ከም ፍቓድ ኣምላኽ ነዚ ስብከት እዚ ሰንበት ክንቅጽሎ ኢና። ሎም መዓልቲ ግን ጀስት ሓውሲ ኢንትሮዳክሽን ጥራሕ ክህበኩም እየ ማለት እዩ። ካልኣይ ዜና መዋእል ምዕራፍ 20 ሕልፍ ሕልፍ ኢለ ከንብበልኩም እየ። ካብ ፍቕዲ 1። ኮነ ኸኣ ድሕሪ እዚ ደቂ ሞኣብን ደቂ ኣሞንን ምሳታቶም ድማ ካባታቶም ኣሞናውያን ንዮሳፋጥ ክዋግእዎ መጹ። ንጉስ ኢዮሳፋጥ፣ ናይ ይሁዳ ንጉስ ማለት እዩ። ንዮሳፋጥ ከምዚ ኢሎም ዝነገርዎ ሰብ ከኣ መጹ። ካብ ማዕዶ ባሕሪ ካብ ሶርያ ብዝሒ ሰራዊት ይመጻካ ኣሎ፣ እነዉ ድማ ኣብ ሓጾጽን ታማርን ኣሎ፣ ንሳ ዔን ጊድ ከኣ እያ። ሽዑ ዮሳፋጥ ፈርሀ እሞ ንእግዚኣብሄር ክደልዮ ገጹ መለሰ፣ ኣብ ዘሎ ይሁዳ ጸም ኣወጀ። ይሁዳ ኸኣ ረድኤት ካብ እግዚኣብሄር ክደሊ ተኣከበ፣ እወ፣ ኩለን ኢሉ ይቕጽል። ታሪኽ ነዊሕ ስለ ዝኾነ ባዕልኻትኩም ኣንብቦ። ፍቕዲ 6 ሕልፍ ሕልፍ ኢለ ከንብቦ ኣነ። ኣምላኽ ይመስገን። ሃሌሉያ። በለ ኸኣ፣ ኦ እግዚኣብሄር ኣምላኽ፣ ፍቕዲ 6 ማለት እዩ፣ ኣምላኽ ኣቦታትና ንስኻ ዶ ኣይኮንካን ኣምላኽ ሰማይ፣ እቲ ንኹለን መንግስታት ኣህዛብ ዝገዝእ ድማ ኣይንስኻን ዲኻ? ሓይልን ስልጣንን ከኣ ኣብ ኢድካ እዩ እሞ፣ ክቃወመካ ዝኽእል የልቦን። ኦ ኣምላኽ፣ ነቶም ኣብዛ ሃገር እዚኣ ተቐሚጦም ዝነበሩ ካብ ቅድሚ ህዝብኻ እስራኤል ዘባረርካዮም፣ ንዓኣ ኸኣ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካያ ንስኻ ዶ ኣይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ሰርሑ። ከምዚ ኸኣ በሉ፣ ኣብ ልዕሌና ክፉእ እንተመጸ፣ ይቕጽል። እግዚኣብሔር ይመስገን፣ ትደለኽዎ ሓሳብ ጥራሕ ቅልጥፍ ኢለ ከንብቦ እየ። እግዚኣብሔር ይመስገን። ነቢ ኣምላኽ ኣብ መንጎኦም ተላዒሉ ድማ፣ በቃ፣ ብዙሕ ተዛሪቦም። ጎይታ ይባረኽ። ሃሌሉያ። ፍቕዲ 21 ክኸይድ ሸም። ምስቶም ህዝቢ ምስ ተማኸረ ኸኣ ንእግዚኣብሔር ዝዝምሩን ራይ ቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወጹ ከለዉ ዘመስግንዎ ሰባት ኣቖመ። ንሳቶም ከኣ ከምዚ ኢሎም፣ ራይ፣ ከምዚ ክብሉ እዮም፣ ምሕረቱ ንዘለኣለም ይነብር እዩ እሞ ንእግዚኣብሔር ኣመስግንዎ። ክዝምሩን ክውድሱን ምስ ጀመሩ ኸኣ፣ ነቶም ናይ ይሁዳ ኢሎም ዝመጹ ደቂ ዓሞንን ሞኣብን ነቶም ናይ ከረን ስዒርን እግዚኣብሔር ድቡቓት ኣምጽኣሎም እሞ ተሳዕሩ። እስኪ ድቡቓት ኣምጽኣሎም እሞ ተሳዕሩ እስኪ በሉ። እስኪ ድቡቓት ኣምጽኣሎም እሞ ተሳዕሩ በሉ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። እሺ፣ ሃሌሉያ። ኣርእስቲ ትምህርተይ እንታይ ድብል እዩ? ምስጋናን ኣምልኾን፣ ፕሬዝ ኤንድ ወርሺፕ ዝብል እዩ። እዚ ታሪኽ እዚ ኩሉ ግዜ ከንብቦ እንከለኹ ፋሲኔት እዩ ዝገብረን። ጎይታ ይባረኽ። ሃሌሉያ። ከም ዝነገርኩኹም ብዙሕ ሎም መዓልቲ ኣይዛረብን፣ ኢንትሮዳክሽን ጥራሕ ክበኩም። ኣብ ታሪኽ ቅድሚኡ ይኹን ብድሕሪኡ እውን ከምዚ ዓይነት ኣይተሰነደልናን። ንመጀመርታ ግዜ ንጉስ ኢዮሳፋጥ ግና በቃ ዘገርም ነገር ገይሩ። ኣብ ከባቢኦም ዘለዉ ነገስታት ትሪቲ ወይ ድማ ስምምዕ ፈጢሮም ንእስራኤል ካብ ገጽ ምድሪ ክሓክዎ መጹ ይብለና። ኣሜን። ኣሎ ድበሃል ኣጽዋር ክሳዕ ኣፍንጮም ተዓጢቖም ምስ መጹ እሞ ንጉስ ኢዮሳፋጥ ምስ ነገርዎ፣ ኢዮሳፋጥ ሓደ ነገር ገይሩ። ጎይታ ይባረኽ። ዓቕሚ ከም ዘይብሉ ምስ ረኣየ ኢዱ ናብ ሰራዊት ጎይታ እግዚኣብሔር ኣልዒሉ። እስኪ ኢዱ ናብ ሰራዊት ጎይታ እግዚኣብሔር ኣልዒሉ በሉ እስኪ። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣምላኽ ኣብ ነገስታት ኩላ ምድሪ ትገዝእሲ ንስኻ እንዲኻ ኢሉ። ጎይታ ይባረኽ። ዕቤቱ፣ ግርምኡ፣ ቃል ተስፍኡ ኩሉ ምጽኡ ተዛሪቡ። ደሓር ግን ኣብ መንጎም ኣምላኽ ይመስገን ኣዒንቱ ዝተኸፍተሉ ሓደ ነቢ ኣምላኽ መጺኡ ሓደ ቃል ክዛረብ ከሎ ንሪኦ ማለት እዩ። It's amazing። ንሱ ድማ እንታይ ኢሉ ኣልኩምኒ? ነዞም ዝመጹኹም ዘለዉ ሽሾ ሰራዊት ሲ ኢሉ። ኣምላኽ ይባረኽ። ብኲናትን መዝረቕን ኣይኮንኩምን እትስዕሩ። ሃሌሉያ። እስኪ ነገረይ ኣብ ኲናትን መዝረቕን ኣይኮነን እስኪ በሉ። ጎይታ ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ምዕራፍ 17 ቀዳማይ ሳሙኤል ኬድኩም ተንቢብኩሞ። ሃሌሉያ። ንደቂ እስራኤል ሓደ በቃ ሽዱሽተ እመትን ክልተ ስድርን ዝቑመቱ ጎልያድ ዝበሃል በዓል ጋት ፍልስጤማዊ ይነብሓሎም ነበረ ብለና። ትፈልጡ ኢኹም እቲ ታሪኽ። ደቂ እስራኤል 40 ለይትን 40 መዓልትን ነፍሶም ክትወፅእ ምስ ደለየት፣ ምስ ተጨነቁን ተስፋ ምስ ቆረፁን ግን ሓደ ሓሳብ ኣምላኽ ዘለዎ፣ እስኪ ሓሳብ ኣምላኽ ዘለዎ እስኪ በሉ። ኢየሱስ ክርስቶስ ጎይታ እዩ። በዓል በገና እስኪ በሉ ሃሌሉያ። ዘማራይ ዳዊት እስኪ በሉ ሃሌሉያ። ኣምላኻይ ዳዊት እስኪ በሉ፣ ኣምላኽ ይመስገን። እስኪ ዳዊት ማለት እኮ፣ ጎይታ ይባረኽ። ዳዊት ማለት እኮ he is a man of praise and worship። ኢየሱስ ክርስቶስ ጎይታ እዩ። ሓደ ናይ ኣምልኾ ሰብ ግን ኣጋጣሚ ብድመስል መንገዲ ደበኽ ኢሉ። ንሕዋቱ ክዕንግል መግቢ ሒዙ ካብ ኣቦኡ ተልኢኹ ድመፀ ሓደ መንእሰይ ኮተቴ። እግዚኣብሔር ይባረኽ። እስኪ ናይ ኣምልኾ ሰብ የዋፅእ እስኪ በሉ፣ ጎይታ ይባረኽ። እና እዚ ናይ ኣምላኽ ሰብ እዚ ዳዊት መፂኡ ምስ ረኣዮ፣ ዋ፣ መን ደኣ እዩ እዚ ንህዝቢ ኣምላኽ ዘባጩ? ኣሜን። ምኽንያቱ ናይ ኣምልኾ ሰባት፣ ኔክስት ክንሪኦ ኢና፣ ኣምላኽ ይመስገን፣ ኣብ ናይ እግዚኣብሔር ህላዌ፣ ኣብ ናይ እግዚኣብሔር ክብሪ፣ ኣብ ናይ እግዚኣብሔር ኣትሞስፌር እዮም ዝነብሩ። ስለዚ ዳዊት ክርኢ እንከሎ ስቕ ኢሉ ይኮነን ድርኢ። ናይ ዳዊት መርኣይ እንድሕር ደኣኒ፣ ኣምላኽ ይመስገን፣ እዚ ቤት እዚ ክብሪ እግዚኣብሔር መሊእኹሞ፣ ተረዲኹም ደለኹ? ንኣብነት ትክ እንድሕር ደኣ መሊኡ እዚ ቤት እዚ፣ ኣነ ክርኢ እንከለኹ በቲ ትክ ሓሊፈ እየ ድርኢ፣ ኣይኮነን ድዩ? ኢየሱስ ክርስቶስ ጎይታ እዩ። ስለዚ እዚ ቤት እዚ ክብሪ እግዚኣብሔር፣ ኦ ሃሌሉያ፣ ሃሌሉያ። እስኪ ኣሜን ድብለኒ ሰብ የለ እንዲ? ሞኮሮ ጎዶስታንዲ። ናይ ዳዊት መርኣይ ምንኳሌ እንታይ እዩ ተዳልኩምኒ? The glory of the Lord። እስኪ በሉ፣ እስኪ ናይ እግዚኣብሔር ክብሪ እስኪ በሉ። ኣሜን። ዳዊት ዝርእየሉ መነጸሪ እንታይ እዩ እንተዳልኩምኒ? ኣዒንቲ ኣምላኽ እዩ። ዳዊት ክርኢ እንከሎ ከምቲ ሰባት ዝርእይዎ ኣይኮነን ድርኢ፣ ከምቲ ንጉስ ሳኦል ኣይኮነን ድሪኦ ኣይኮኑ። እስኪ ሎሚ በኢየሱስ ስም ኣዒንትኻ፣ ሃሌሉያ፣ ብክብሪ እግዚኣብሔር ክርኢ ኣይን። እስኪ ኣሜን በሉ። ኣዒንተይ እስኪ በሉ፣ ሃሌሉያ። ኣነ በሉ እሞ፣ ኣነ በሉ እስኪ፣ ናይ ኣምልኾ ሰብ ስለ ድኾንኩ በሉ እስኪ፣ ኣነ ናይ ምስጋና ሰብ ስለ ድኾንኩ እስኪ በሉ፣ ሃሌሉያ። ኣነ፣ ሃሌሉያ፣ ኣብ ህልውና ኣምላኽ፣ ኣታ ኣሜን ዶ? ሃሌሉያ። እግዚኣብሔር ቃል ክዛረብ እንከሎ ኣብ መዝሙር 23 ፍቕዲ 2 ከምዚ ኢሉ፣ 22 ፍቕዲ 3፣ ሶሪ፣ ኣታ ኣብ ማህሌት እስራኤል ትነብር እግዚኣብሔር ኢሉ። ኣሜን ዶ? ልክዕ ሰብ ከምልኽ ክጅምር ከሎ፣ ከመስግን ክጅምር ከሎ፣ ሃሌሉያ፣ ሽፍት ይኸውን ዝርኢ ኩሉ። እስኪ ሽፍት እስኪ በሉ፣ ሃሌሉያ። እስኪ ሽፍት በሉ፣ ጎይታ ይባረክ። ኣሜን። ኣብ ናይ እግዚኣብሔር ህላዌ፣ ኣብ ናይ እግዚኣብሔር ክብሪ እዩ ዝኣቱ። ሽዑ ነገራት ክትሪኦም ከላ፣ ኣስተውዕል፣ ኣስተውዕል። መንፈስ መሊእኩም ረኣዩ እሞ፣ ኣብ ታራ ግዜ ኸ ረኣዩ። ኣብ ታራ ግዜ ነገራትካ፣ ኩነታትካ ኩሉ ቅጅል፣ ቅጅል፣ ቅጅል ክብለካ ከሎ፣ ልብኻ እንታይ ይኾን? ፍርሕ፣ ፍርሕ ይብል። ኣይኮነን ድዩ? ልክዕ ኣምላኽ ይመስገን፣ ናይ እግዚኣብሔር መንፈስ እቲ ኣቢልካ፣ ኣሜን ዶ? ኣብ ናይ ኣምልኾ መንፈስ ኮንካ ክትርኢ ከለኻ ግን፣ እስኪ ሃሌሉያ፣ እስኪ ኣረኣእያ ይልወጥ እስኪ በሉ፣ ሃሌሉያ። በኢየሱስ ስም ኣረኣእያኹም ድልውጥ ኣምልኾ ብል ኣለኹ ኣነ። በኢየሱስ ስም ኣረኣእያኹም ድልውጥ ምስጋና ብል ኣለኹ። በኢየሱስ ስም ዝመጽእ ደሎ ዓመትኩም ናይ ምስጋና ዓመት፣ ዝመጽእ ደሎ ዓመትኩም ናይ ኣምልኾ ዓመት፣ ዝመጽእ ደሎ ዓመትኩም ናይ እግዚኣብሔር ክብሪ ዘለዎ ዓመት፣ ዝመጽእ ደሎ ዓመትኩም በኢየሱስ ስም ኣዒንትኹም ኣዒንቲ እግዚኣብሔር በኢየሱስ ስም ይኹነልኩም እብል ኣለኹ ኣነ። ኣሜን ንብል ኣሎ። ሃሌሉያ። ግሎሪ። ኣሜን። ከምቲ ኩሎም ታራ ሰባት ዝርእይዎ ዘይርኢ ሰብ መጺኡ። ኣሜን። እግዚኣብሔር ይባረኽ። ሳኦል ራእይዎ፣ ጎልያድን ዳዊትን ራእይዎ። ሳኦል እኮ ካብ ክሳዱ ንላዕሊ ይብለና ናይ እግዚኣብሔር ቃል። ካብ ኩሎም ደቂ እስራኤል እንታይ ድኸውን እዩ ዝነውሕ? ኣትሊስት ሲ ክንደይ ነዊሕ ማለት እዩ? ክሳዱ ሲ ሜቢ 15 ሴንቲሜትር፣ 20 ሴንቲሜትር እኮ ካብ ኩሎም ደቂ እስራኤል ብምሉኦም ነዊሕ ድበሃል። ኩሉ እስራኤላዊ ክእከብ እንከሎ፣ ተረዲኹምኒ? ሳኦል ኣብ መንጎኦም ድሕር እትው ኢሉ፣ እስኪ ንገሩኒ፣ ካብ ክሳዱ ንላዕሊ፣ ካብ መንኮቡ ንላዕሊ ይድረአ። ግን ይረአ ደኣ እምበር ኣይርእን እዩ። እስኪ በሉ ሃሌሉያ። እስኪ ኢየሱስ ጎይታ፣ ኣሜን። ኣነ ግን ደይረአ ክኸውን ይኽእል እየ፣ ግን ርእየ በሉ ሃሌሉያ። እስኪ ኣሜን ድብል ሰብ ኣሎ? ኢየሱስ ያድናል። ኣሜን ኣትሉም? ኢየሱስ ጎይታ እዩ። ዳዊት ናይ ኣምልኾ ሰብ እስኪ በሉ። ዳዊት ናይ ኣምልኾ ሰብ እስኪ በሉ። ዳዊት በዓል በገና እስኪ በሉ። ሃሌሉያ። ዳዊት ናይ መዝሙር ሰብ እስኪ በሉ። ሃሌሉያ። ዳዊት ናይ ምስጋና ሰብ እስኪ በሉ። ኢየሱስ ክርስቶስ ጎይታ። ልክዕ ኣብ ኣምልኾ ኮንካ ትሪኦን ኣብ ታራ ኩነታት ኮንካ ትሪኦን ንበይኒ። ምክንያቱ ኣትሞስፌርካ ስለ ዝቕየር። ስለዚ ናይ ኣምላኽ ሰብ እንታይ ኢልዎም ተዳልኩምኒ ኣብ ካልኣይ ዜና ምዕራፍ 20 ፍቕዲ 22፣ እግዚኣብሔር ይባርኽ። እቲ ነቢይ ከምዚ ኢልዎም፣ ኣብ ናይ ልክዕ ክጽልዩ ምስ ጀመሩ፣ ኣምላኽ ይመስገን፣ ኣምልኾ ምስ ጀመሩ፣ ኣትሞስፌሮም ምስ ተቐየረ፣ ነዚ ጸላኢ እዚ ትገጥምዎ ኢልዎም። ነዚ ጸላኢ እዚ ትገጥምዎ ብጠመንጃ ኣይኮነን ኢልዎም። ነዚ ጸላኢ እዚ ትገጥምዎ ብምንታይ ኣይኮነን ኢልዎም? ብኹናት ኣይኮነን ኢልዎም። ካልእ እስኪ፣ ካልእ ቅዲ ኣለኒ እስኪ በሉ። ሃሌሉያ። እስኪ ሰይጣን ዘይፈልጦ ካልእ ቅዲ ኣለኒ እስኪ በሉ። ኣሜን። እስኪ ኣጋንንት ዘይፈልጦ ካልእ ቅዲ ኣለኒ እስኪ በሉ። ኢየሱስ ክርስቶስ ጎይታ እዩ። ምናልባት ኣብ ገነት ኤደን ድውሕዙ ኣርባዕተ ወሓይዝ እዩ ሰይጣን ድፈልጥ፣ ኣይኮነን ድዩ? ኣነ ግን ካልእ ውሕጅ ኣለኒ በሉ እስኪ። ጎይታ ይባረኽ። ኣታ ድብል ሰብ የለን ድዩ? ሃሌሉ፣ ካልእ ውሕጅ ኣለኒ በሉ። ኣሜን። ንሰይጣን ድወስድ ካልእ ውሕጅ ኣሎ። ርባ ቂሶን ይበሃል። ኣሜን። ረኣዩ። ጸላእቲ ደቂ እስራኤል ዘይፈለጥዎ ካልእ ኣጽዋር ነይሩ። ኣሜን። በቃ ተሰሚዑ ዘይፈልጥ ኣጽዋር፣ ናይ ሰማይ ኣጽዋር። እቲ ኣጽዋር እንታይ ነይሩ ተዳልኩም? ጎይታ ይባረኽ። ነዞም ኣብ ከባቢኦም ዝነበሩ ኣርባዕተ ሓሙሽተ ነገስታት ዓጢቖሞ፣ ስጋዕ ኣፍንጮም ተዓጢቖም፣ በቃ ከምዚ ኢሎም እናመፁ፣ ታየን ዓጢቐን ዘለዋ። ደቂ እስራኤል ኣጽዋር የብሎምን። ሎም መዓልቲ ድራርና ክንገብሮም ኢና፣ ሎም መዓልቲ ቁርስና ክንገብሮም ኢና እንዳበሉ ከምዚ ኢሎም ክመፁ ከለዉ ሲ፣ ርኢ እንተበሉ ሲ፣ ጻዕዳ ልባስ ተኸዲኖም ሲ፣ እስኪ ንገሩኒ፣ ሃሌሉያ። ምሕረቱ ንዘለኣለም ይነብር እዩ እሞ፣ ሃሌሉያ። ናይ ሰራዊት ጎይታ እግዚኣብሔር ኣመስግንዎ። በቲ ዓቐበት ፂፅ፣ እስኪ ዓቐበት ፂፅ እስኪ በሉ፣ ሃሌሉያ። እስኪ ዓቐበት ፂፅ በሉ እስኪ፣ ጎይታ ይባረክ። በቲ ዓቐበት ፂፅ ቅልቅል ተበሉ፣ እቲኣቶም ኣድብዮም ኣሎ ድበሃል ኣጽዋር ሒዞም። እግዚኣብሔር ይባረክ። ኣሜን። እስራኤል ግን ዘና ኢሉ፣ ጎይታ ይባረክ። ኣታ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። እስኪ ሰይጣን ዘይፈልጦ ኣጽዋር ኣለኒ በሉ። ኣሜን። ኣጋንንት ዘይፈልጥዎ ኣጽዋር ኣለኒ። ኣሜን። ስለዚ ዳዊት ከምዚ ኢሉ፣ እቲ ናይ ኣምልኾ ሰብ፣ ሃሌሉያ፣ ንስኻ ኢሉ፣ ሃሌሉያ፣ ሪፒክዲኩቱኩ ዝኩር ቱፑዳ፣ ንስኻ ኢሉ፣ ማማማንቱሩኩ ዱቦሳ። ኣሜን ዶ? ተርጉሙለይ እስኪ፣ ጎይታ ይባረኽ። ናማሳታፑ። ንስኻ ኢልዎ ብኹናትን መዝረቕን ትመፀኒ ኣለኻ እዩ። ጋሻ ዛግሬ ጌርካ፣ ኣሜን፣ ኣሎ ድበሃል ኣፅዋር ተዓጢቅካ። ብነገሩ ያው ጎልያድ ኣፅዋርም ኣየድልዮ ነይሩ። ንባዕሉ ሲ ሓንቲ ሓደ ታንክ እዩ፣ ሓደ ሚሳይል፣ ሓደ ኒኩለር እዩ። ኣብ ርእሲኡ ራይስ፣ ኣብ ርእሲኡ ዕጥቅታት ተዓጢቑ። ኣንብሊቨብል። ሒዝኩምን ኣለኹም? ደቂ እስራኤል ሸቆጥ ቆጥ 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 ይደብሎም። በቃ ክዛረብ ከሎ ኣብቲ ናይ ህፃናት ምስ ጀይዲ ወደይ ሪኦ እንዴት ናይ ህፃናት ሙቪ ክዛረብ ከሎ ጎልያድ ሲ ተረዲኦምኒ ከመይ ገይሮም ኣቕሪቦሞ መሲልኩም? እቲ ምድሪ ሲ ነቕ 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 ብል፣ ክረግፅ ከሎ ድስ ክብል ከሎ ሲ ነቕ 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 ይድብል፣ ድስ ክብል ከሎ ነቕ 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 ይድብል። ኣምላኽ ይባረኽ። ኣሜን። ምናልባት ዳዊት ክረግፆ ከሎ ኩሽም ይድብል። ጎይታ ይባረኽ። ኣሜን ዶ? ሃሌሉያ። ግን ዳዊት ዝዓጠቑ ዕጥቂ ነይሩ። እስከ ኣሜን በሉኒ። ኢየሱስ ጎይታ እዩ። ሃሌሉያ። ንስኻ ብኹናትን መዝረቕን ትመጻኒ ኣለኻ ኢልዎ። ኣነ ግና፣ እስከ ኣነ ግና በሉ። እግዚኣብሔር ይባረኽ። እስከ ኣነ ግና በሉ። ሃሌሉያ። ኣነ ግና እስኪ በሉ። ኣነ ግና እስኪ በሉ። ሎሚ ኣነ ግና ድብል ሰብ ኣሎ። ሃሌሉያ። እስከ ኣነ ግና ድብል ሰብ ኣሎ። እስኪ ንኣምላክ ክብሪ ምጽዎ። ኣነ ግና ድብል። ሃሌሉያ። ሃሌሉያ። ግሎሪ። ፕሬዝ ጋድ። ኣነ ግና በቲ ንስኻ ተባጭወሉ ዘለኻ ኣምላኽ ጭፍራ እስራኤል እመጻካ ኣለኹ ኢሉ። ቀልዲ የለን ኢሉ። ፕሬዝ ጋድ። ቀልዲ ይኮነን ኢሉ። ድረኣየካ ደለኹ፣ ብስጋ ድረኣየካ ደለኹ መንእሰይ ቀይሕ ንእሽተይ ኮተቴ ኢሉ። ኣሜን። ሃሌሉያ። ግን እዚ ኣትሞስፌር ኣይረኣኻያን ዘለኻ ኢልዎ። ኣሜን ዶ? ኣዒንትኻ ኣይተኸፍተን ደሎ ኢልዎ። ኣሜን። ከም ኤልሳ፣ ሃሌሉያ፣ ፕሬዝ ጋድ። ኣብዚ ማጉ ማጉዲ ሙውርዳ ቢዞ ካምባ ቲኖሞ ሮቶክሮሳ። ኣሜን። ኣብ ዙርያዬ ግን ኢሉ፣ ፕሬዝ ጋድ፣ ኤንጅልስ ኣሎ። ፕሬዝ ጋድ። ኣነ ሎማዓንቲ ኢልዎ ርግፀኛ ኮይነ ነግረካ ኣለኹ፣ ክሳድካ ቆርፀካ ኢሉ። በኢየሱስ ስም ጸላኢኻ ክሳዱ ክትቆርጾ ኢኻ ሎሚ። እስከ ኣሜን በሉ፣ ሃሌሉያ። ኣነ እስኪ በሉ፣ ሃሌሉያ። ብምስጋና እስኪ በሉ፣ ኣሜን። ኣነ ብኣምልኾ እስኪ በሉ፣ ሃሌሉያ። ክሳድ ጸላእተይ ይቆርጽ በሉ። እግዚኣብሔር ይባረኽ። እቲ ውግእ ናይ እግዚኣብሔር፣ ስዕረት ግን ናትና እዩ እስኪ በሉ፣ ጎይታ ይባረኽ። ዳዊት ኣይኮነን ስዒሩ። ጎልያድ ኣብዚኣ ጥራሕ ክፍቲ ነይራቶ። ካልእ ኩሉ ዕጹው እዩ። እማ ብወንጭፍ ብቕጭ ሕሩም ኣይኮነን ወይ ሰንሰር ኣይኮነን። ኣምላኽ ይባረኽ። እም ናይ ዳዊት ወንጭፍ ኣብ ደወደቐ ትውደቕ እኮ እዩ። በቃ ሸረር ሸረር ኣቢሉ ዋላ ኣነ ርግጸኛ ዳዊት ጎልያድ በዚ ኣሎ ምሽ? ዳዊት ዋላ በዚ ተሰዳ ነይሩ ተኣምኒ እስኪ በሎ ኢላ ተጠውያ። ዋላ ጎልያድ ግን እንተትብል ነይራ ብታሕቲ መፅያ ግብ መበለት። ኣሜን ዶ? እስኪ ንኣምላክ ክብሪ ሃቦ። ጎይታ ይባረኽ። ምክንያቱ ናይ ስጋ ውግእ ኣይኮነን። እስኪ ናይ ስጋ ውግእ ኣይኮነን በሉ እስኪ። ናይ ስጋ ውግእ ኣይኮነን። ንጉስ ኢዮሳፋጥ ድማ እንታይ ገይሩ ዳልኩም እኒሄ? እስኪ ኣልባስ እስኪ በሉ፣ ሃሌሉያ። ጻዕዳ ኣልባስ ተኸዲኖም ነቲ ኣሎ ዝበሃል ኣጽዋር ዓጢቑ ዝመጽእ ነበረ ጸላኢ። እንታይ እዮም ገይሮም ዳልኩም እኒሄ? መጀመርያ ምስ ረኣይዎም ሲ፣ ተጋጊና ዲና ደኣ እቶም ሰራዊትና ሲ ማለት ሰቦሞ ኣሎ ዝበሃል ኣጽዋር ዓጢቕካ መጺኻ ክትዋጋእ ሲ በዚ ክዋግኡኻ ድመፁ ደለዉ ከዓኒ ጻዕዳ ልብሲ ዝተኸደኑ እንታይ ድብሉ እስኪ? ቃጭል ቃጭል ዲም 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 ድብሉ። ኣሜን ዶ? በገና ሒዞም ድሪን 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 ድሪን። እስኪ እንታይ ትኸውን? እስኪ ንገሩ እንታይ ትኸውን? ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣነ ደሓን ንጽቡቅ ክይሮ ከምዚ ሰብሲ ናይት ክለብ በቃ ከይዱ ገለመለ ገለመለ ናይት ክለብ ገለ ኢሉ ኣድራሻ ተዋሂቦስ ክፍት እንተበሎሲ በቃ ሃሌሉያ ናይ ኣምልኾ ቦታ ኮይኑ ክጸንሖ ከሎ ኣስኪ ኣሜን ኣይትብሉን? ኢየሱስ ክርስቶስ ጎይታ እዩ። እና እሳቶም ኣጽዋር ሒዞም በቃ ኣበሎ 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 እቲ ጠመንጃ ድሓዘ፣ ኣበሎ ቅንጭሩም ድሓዘ ገለ ተረኣኻሲ ምሕረቱ ንዘለኣለም ይነብር እሞ ናይ ሰራዊት ጎይታ እግዚኣብሔር ኣመስግንዎ። ምሕረቱ ንዘለኣለም ይነብር እሞ ናይ ሰራዊት ጎይታ እግዚኣብሔር ኣመስግንዎ ድብሉ ጻዕዳ ልብሲ ዝተለበሱ ልክዕ ንዖም ክርእይዎም ከለዉ ርእይ ተበሎ ነዚ ምስኡ ደሎሲ ውይ እዚ ዳ ጸላኢ እስራኤላዊ እንዲ ኢሉ ረኣይዎ። እስኪ ውዥንብር እስኪ በሉ፣ ጎይታ ይባረኽ። ከተምልኽ ከለኻ ከተመስግን ከለኻ ንጸላእትኻ ሕንፍሽፍሽ ሕንፍሽፍሽ ይድኣቶም እስኪ በሉ። መዝሙር 27 ክዝምር ከሎ ዳዊት ከምዚ ኢሉ ሾም። ኣሜን። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ ድፈርሕ? እግዚኣብሔር ሓይሊ ሕይወተይ እዩ፣ ካብ መን ደኣ ድስንብት? ኣሜን። እስኪ ቀጽሉለይ ጥቕሲ። እስኪ በልዎ እስኪ። ሃሌሉያ ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ራእይ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ ድፈርሕ? እግዚኣብሔር ሓይሊ ህይወተይ፣ ካብ መን ደኣ በቃ ጸላእተይን ወዳርተኛታተይን ንሓድሕዶም እስኪ ንሓድሕዶም እስኪ በሉ ተዛብዑ እሞ ወደቑ እስኪ በሉ። ክቃወመኒ ኢሉ እኳ ሰራዊት እንተዝሰውር ልበይ እንታይ ይከውን ኢሉ? ኣይፈርሕን ኢሉ። ኲናት እንተዝለዓለኒ እምነት ኣለኒ ኢሉ። እስኪ ንኣምላክ ክብሪ ሃቦ። እግዚኣብሔር ይባረኽ። እሱ ድሓሰቦ ጠመንጃ ሒዙ ብቕድሚኡ ጸላእቱ ክመጹ፣ እግዚኣብሔር ግን ኣብዚ እስኪ ከምዚ ገይሩ ሪሞት ገይሩስ ጥውቕ ምስ ኣበሎ ኣብቲ ርእሶም ሲ መን ጸላእቶም መን ኮይኖም ጸኒሖም እስኪ ንገሩኒ። መጽሓፍ ቅዱስ ክነግረኩም፣ መጽሓፍ ቅዱስ ንሓድሕዶም፣ ግዜ ስለ ደይብለይ፣ ንሓድሕዶም ክጣፍኡ ሲ ተሓጋገዙ እዩ ድብል። ከንብበልኩም ዶ ጥቕሲ? እሺ፣ እዚ ደሓን ከንብበልኩም። እቶም ደቂ ዓሞንን ራእይን መኣብን ሲ ይብል ናብቶም ራእይን ፍቕዲ 23 እቶም ደቂ ዓሞንን መኣብን ሲ ነቶም ኣብ ከረን ስዒር ዝነብሩ ክቐትልዎምን ከጥፍእዎምን ተንስኡ። ነቶም ኣብ ስዒር ዝነበሩ ምስ ወድእዎም ድማ ንሓድሕዶም እኮ እዮም። ተረዲኹም ደሎ? ንሓድሕዶም ክጣፍኡ ሲ ተሓጋገዙ። ኧረ በጃኹም ኣንብቡለይ፣ ኣብ ሞባይልኩም ኣሎ እቲ ጥቕሲ። ፍቕዲ 23 ዘንብበለይ ሰብ ኣሎ? እቶም ደቂ ዓሞንን ራእዩ መኣብን ሲ ነቶም ኣብ ከረን ስዒር ዘለዉ ዝነብሩ ክቐትልዎምን ከጥፍእዎምን ተንስኡ። መልሱ ኸኣ እንታይ ይብል? ነቶም ኣብ ስዒር ዝነበሩ ምስ ወድእዎም ድማ ንሓድሕዶም ክጣፍኡ እንታይ ገበሩ ብለና? ተሓጋገዙ። እንታይ ተሓጋገዙ? እንታይ ይብሎ ማለት እዩ? እግዚኣብሔር ኣብ መንጎም ሕንፍሽፍሽ ምስ ኣእተወ፣ ተረዲኹም ዘለኹም? ጸላኢ እዚ ምስኡ ደሎ እንታይ ይብሎ? ቅተለኒ እሞ ክቐትለካ እየ። እዚኦም ከ እንታይ ይገብሩ ኣለዉ? እስኪ የምልኹ እስኪ በሉ። ጥራሕ ኣምልኽ እስኪ በሎ ንጎረቤትካ ደሎ፣ ኣምላኽ ይባረኽ። ጥራሕ ኣመስግን እስኪ በሎ፣ እግዚኣብሔር ይባረኽ። ጸላእትኻ ደቂቖም ክትሪኦም ኢኻ። እስኪ ሃሌሉያ። ጥራሕ ኣምልኽ እስኪ በሎ፣ ጎይታ ይባረኽ። ጥራሕ ኣመስግን እስኪ በሎ፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እስኪ ንኣምላክ ክብሪ ሃብዎ። ሃሌሉያ። ግዜ ካይወስደልኩም ማታን ግዜ ይትውሰደልና ከነምልኽ ኢና ስለ ድበሉ ያንግ ኣዳልትስ እግዚኣብሔር ይመስገን። እምበኣረይ እዚ ዓመት እዚ ጎይታ ይባረኽ እንታይ ኢልና ሰሚና ያለና መሲልኩም? እስኪ ኔክስት ስላይድ። A year of praise and worship። እስኪ ሃሌሉያ። እግዚኣብሔር ይመስገን። እግዚኣብሔር ደጋጊሙ ብድምፂ ዝተዛረበኒ፣ ብነቢያት ገይሩ ከዓ ኮንፈርም ዝገበረኒ እግዚኣብሔር ይመስገን። እግዚኣብሔር እንታይ ኢልና መሲልኩም? እዚ ቤት እዚ ናይ ኣምልኾን ናይ ምስጋናን ናይ ውዳሴን ቦታ ገይረዮ ኢልና ኣሎ። ጎይታ ይባረክ። እስኪ ንኣምላክ ክብሪ ሃቦ። እግዚኣብሔር ይመስገን። ኔክስት ስላይድ እስኪ። Praise the Lord። ኔክስት ስላይድ። ሃሌሉያ። ኔክስት፣ ኔክስት። በቃ እዚ ዓመት እንታይ ኢልና ያለና እምበኣር? ዓመት ምስጋናን ኣምልኾን ወይ ድማ year of praise and worship። እስኪ ንኣምላክ ክብሪ ሃቦ። እግዚኣብሔር ይባረክ። This is what 2022 is, a year of praise and worship። ኣሜን፣ ኣሜን፣ ኣሜን። ሃሌሉያ። ስለዚ ኣብዚ ቦታ እዚ በቃ ንኣምላኽ በቃ ክንስዋኣሉ ኢና፣ ከነምልኾ ኢና። ኣብዚ ድማ ዘገርም ክብሪ ኣምላኽ ክግለጽ እዩ። እስኪ ኣሜን በሉኒ። ዘገርም ክብሪ ክግለጽ ብህይወተይ በሉ። ዘገርም ፈውሲ ክግለጽ ብህይወተይ በሉ። ብስም የሱስ፣ ብስም የሱስ ዝሰርሕ እዩ። የድልየና እዩ። ኣምላኽ ይባረክ። ኣጽዋር ክንቅይር ኢና ኣብዚ ዓመት እዚ ግን። ኣምልኾን ወርሽፕን። እስኪ ኣምልኾን ወርሽፕ። Praise the Lord። ኢየሱስ ጎይታ እዩ። ሰንበት ብዛዕባ እዚ ጽቡቅ ጌርና ክንመሃር ኢና። ስለዚ እዚ ዓመት እዚ ናይ ኣምልኾ ዓመት፣ ጎይታ ይባረክ፣ ከምኡ ድማ ናይ ምስጋና ዓመት ኢልና ያለና። ከም ፍቓድ ኣምላኽ እታ ናይ መጀመርያ ናይ ነፍሲ ወከፍ ወርሒ ናይ መጀመርያ ዘላ ዓርቢ፣ ኣምላኽ ይባረክ። ብኣሞይ ደስ ኢልና ኣብዚ ጾም ጸሎትን ዝነበርኩም ምስክር ኢኹም። ኣሜን። ዲም ላይት ጌርና በቃ ስፒከራት ወሊዕና፣ ጎይታ ይባረክ። ኳየርና ኣብዚ ኮይኖም praise the Lord የምልኹ። ሓቀይ ደ? ኣብዚ ከዓ ንሕና በቃ ላይክ ክሬዚ ኣምሊኽና። ስለዚ ሲ ስርዓት እዩ ድሕዘና ኢለ። ሰንበት ግን ሪኢኹም ኣለኹም ሰብ ተወሰኑ ሰባት ሓደ ሓደ ኣሕዋትና ኣብዚኣ መፁ። እቲ ካልእ ግን በቃ ኣቐዲሱ ጥራሕ እዩ ድኸይድ። ዝበዝሕ ቀዲሱ ከማን ኣይኮነን ድኸይድ። እንታይ ደኣ ገብር? የቐድስ። ኣደይ ተረኽበት ገርግሽ በዓለም በላይ ሰላም ኢለዮ ክመጽእ እየ ትብል ነበረት እሞ ኣሜን። ኣንጊሃ ተስ ኩሉ ሳዕ እሞ ሰላም ኢለዮ ኣቐዲሰ ክመጽእ እየ ትብል ነይራ። ስለዚ ኣነ ክቕድስ እየ ድመጽእ እስኪ በሉ ሃሌሉያ። ኣነ ከምልኽ እየ ድመጽእ እስኪ በሉ። ድሕዘኒ ይደልን እየ እስኪ በሉ። ወንበር ክሕዘኒ ይደልን እየ እስኪ በሉ። እስኪ ወንበር ክሕዘኒ ይደልን እየ በሉ። ጎይታ ይባረክ። ስለዚ እንታይ ክንገብር ኢና? ናይታ ወርሒ ኤቭሪ ፍራይደይ እታ ናይ መጀመርያ ናይታ ወርሒ ደላ ዓርቢ፣ እግዚኣብሔር ይመስገን፣ ነዚ ወናብር ክንኣልዮ ኢና። በቃ ወንበር ዘይብሉ በቃ ከምታ ለሆን እቲ መብራህቲ ጥፊእና ዝኣኽለና እዚ ኤግዚት ገለ ድብል ደሎ ሙዚቃ ጌርና፣ ኣምላኽ ይባረክ። We gonna worship፣ worship night። እስኪ worship night እስኪ በሎ። Praise the Lord። Worship night። ኣሜን። ሓንቲ እምበኣረይ ኣብ ወርሒ ወርሒ worship night፣ Friday worship night ትበሃል ፕሮግራም ክትህልወና እዩ። ኢየሱስ ክርስቶስ ጎይታ እዩ። ኣምልኾ ጥራሕ ካብ ሰዓት ኣደኖ ሰዓት ሰጥ ክንገብር ኢና ምዞም መጋላግልትና ኮይና 3 hours ዲ 4 hours ዲ በቃ ወርሽፕ በቃ። ኣሜን ሃሌሉያ። ኣርዑት ደበለ ክስበር እዩ። ኣሜን። እስኪ ኣርዑት ደበለ ክስበር ይበሉ። ኣጋንንቲ ክፍትፈጡ እዮም። ናይ ጸለማት ሓይሊ በቃ ብትንትኑ ክወጽእ እዩ። ስለዚ ፈሊጥካ ዘለኻ እዚ ዓመት እዚኣ ዓመት ኣምልኾን ምስጋናን እያ በልዎ። ጎይታ ይባረኽ። ዓመት ኣምልኾን ምስጋናን። It's a year of praise and worship። ኢየሱስ ክርስቶስ ጎይታ። እግዚኣብሔር ይባረኽ። ስለዚ እግዚኣብሔር ይባርኽኩም። ኣመስጊንና ክንውድእ ኢና። ጎይታ ተባረኽ። ስለ ዝሃብካና ጥዑም ዝኾነ ግዜ ተመስገን። ናይ ኣምልኾን ናይ ምስጋናን ዓመት ስለ ዝሃብካና ክብሪ ንበካ ኣለና። ተሪፉ ዘሎ ፕሮግራማትና እስካ ሓለፎ በኢየሱስ ስም ኣሜን።